ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ነዚ ሰዓት እዚ ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ክንፍልም። ኣመሓዳሪ ዞባ ዓንሰባ ሓረስቶት ሓጋዝ ምድላዋቶም ከጻፍፉ ጸዊዑ። ኣብ ዞባ ደቡብ ገስጋስ ትምህርቲ ንዓበይቲ ዘተባብዕ ምዃኑ ተገሊጹ። ኩባንያ መጓዓዝያ ሓራት ኣብ ንኡስ ዞባ ሎጎ ዓንሰባ ሓድሽ መስመር ከፊቱ። ምኽትል መራሒ ዳዕሽ ኣብ ሶማልያ ብመጥቃዕቲ ኣየር ከም ተቐትለ ተገሊጹ። ፕሬዚደንት ትራምፕ ምስ ፕሬዚደንት ሰሜን ኮርያ ሳልሳይ ርክብ ከካይድ ድሌት ከም ዘለዎ ገሊጹ። ቻይናን ጃፓንን ቁጠባውን ንግዳውን ሽርክነተን ከደንፍዓ ተረዳዲኤን። ነበርቲ ንኡስ ዞባ ሓጋዝ ከም ኣካል ናይቲ ጥብ ዝበለት ማይ ንምዕቃብ ከካይድዎ ዝጸንሑ ንጥፈታት ክራማት ቅድሚ ምእታዉ ኣብ ሕርሻታቶም ዘድሊ ምድላዋት ክገብሩ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ጸዊዑ። ብ9 ሚያዝያ ምስ ነበርቲ ኣብ ዝገበሮ ርክብ ኣቶ ዓሊ ሚስጢር ርቡሕ ምህርቲ ምዕቃብ ማይን ሓመድን ቀጻሊ ጻዕርን ስለ ዝኾነ ሓረስቶት ናይ ሕርሻ መሬቶም ብምዝላይን ከብትታት ብምስራሕን ድልዋት ኮይኖም ክጸንሑ ከምኡውን ብደረጃ መንግስትን ምምሕዳር ዞባን ዝውጠኑ ፕሮጀክትታት ልምዓት ንምዕዋት ክነጥፉ ኣዘኻኺሩ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን ብወገና ንኣድማዕነት ዝወፁ መደባት ንሰራሕተኛታት መንግስትን ኣመሓደርቲ ከባቢታትን ኣብ ስርሖም ዝሕግዞም ስልጠናታት ክወሃብ ምዃኑ ኣብ ምሕደራ ማይ ከምኡውን ኣጠቓቕምኡ ዝጸንሐ ጸገማት ንምትዕርራይ ድማ ሓድሽ ኣወዳድባ ከም እተኣታቶ ብምግላጽ ሓረስቶት ዘለዎም ጸጋታት ተጠቒሞም ክሓርሱ ተላብያ። ተሳተፍቲ ብወገኖም ሽግር ማይ ነበርቲ ከተማ ሓጋዝ ፍታሕ ክናደየሉ፣ ንመንበሪ ዝኾኑ መሬት ክዕደል፣ ትራክተራት ኣብ እዋኑ ክመጽኦም፣ ጉዳይ ኣገልግሎት ተንቀሳቐሲ ቴሌፎን ሓሻይን በጉን ኣቓልቦ ክወሃቦ፣ ማእከላይ ደረጃ ኣብያተ ትምህርቲ ናብ ካልኣይ ደረጃ ዝሰጋገራሉ ኩነታት ክፍጠር ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ኣብ ዞባ ደቡብ ኣብ ውሽጢ 5 ዓመታት ዝተሰላሰለ ንጥፈታት ትምህርቲ ንዓበይቲ ሳላ ንጡፍ ተራ ምምሕዳራት ዘተባብዕ ውጽኢት ከም ተረኽቦ ብ11ን 12 ሚያዝያ ኣብ ከተማ መንደፈራ ኣብ ዝተኻየደ ገምጋማዊ ርክብ ተሓቢሩ። ኣብቲ ካብ ምምሕዳራት፣ ሚኒስትሪ ትምህርቲ፣ ባይቶ ህግደፍን ሃገራውያን ማሕበራትን ዝተወከሉ ዝተሳተፍዎ ርክብ፣ ሓላፊ ምክትታል ትምህርቲ ንዓበይቲ ኣብቲ ዞባ መምህር በላይ ኑር ሁሴን ካብ 2014 ክሳብ 2018 ኣብ ዝነበሩ ዓመታት ካብቶም ዝተመዝገቡ 76 ሚእታዊት ማለት ልዕሊ 20,000 ተሳተፍቲ ናይቲ መደብ ትምህርቶም ብዝግባእ ከም ተኸታተሉ ብኣሃዛት ኣሰንዩ ገሊጹ። ኣብቲ ዞባ ቁጽሪ ዘይተምሃሩ ዜጋታት የንቆልቁል እኳ እንተሎ፣ ብሰበኽ ሳግማዊ መነባብሮን ካልኦት ምኽንያታትን ናይ ትምህርቲ ዕድል ዘይረኸቡ ዜጋታት ስለ ዘለዉ ግዳ ውሁድ ጻዕሪ ኣካላት መንግስትን ግንባርን ክሕይል ዘዘኻኸረ መምህር በላይ፣ ደግሲ መሃይምነት ንምግታእ በብከባቢኡ ተኸፊተን ዘለዋ 22 ኮማውያን ኣብያተ ንባብ ህዝቢ ብግቡእ ክጥቀመለን ኣዘኻኺሩ። ተሳተፍቲ መደባት ምጥፋእ መሃይምነት ብኣድማዕነት ንምትግባር ኣብ ዝሕግዙ ሜላታት ተራን ምውሃድን ኣካላት መንግስቲ ኣብ ኣድማዕነት መደብ ኣገዳስነት ኮማዊ ኣብያተ ንባብ ዘጋጥም ብድሆታትን መፍትሒኦምን ኣብ ዝብሉ ዛዕባታት ዘትዮም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ትምህርቲ ንዓበይትን ሚድያን ኣቶ ገብረዝጊ ድማም ኣብ ዘስምዖ ቃል፣ መሃይምነት ጠንቂ ድሕረትን ድኽነትን ብምዃኑ ድንቁርና ካብ ሃገርና ንምጥፋእ መንግስቲ ዘበገሶ ዘመተ ዘተባብዕ ውጽኢት ይህብ ምህላው ብምሕባር፣ እቲ ዝካየድ ጻዕርታት ብውህደት ክቕጽል ተላብዩ። ኣብ መወዳእታ ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ዕድል ትምህርቲ ዘይረኸቡ ዜጋታት ናብ መኣዲ ትምህርቲ ንምቕራብ ምምሕዳር ዞባ ሓላፍነት ወሲዱ ክሰርሕ ምዃኑ ኣረጋጊጹ። ኩባንያ ህዝባዊ መጓዓዝያ ሓራት ካብ ኣስመራ ናብ ዓዲ ወርሒ ሰብን ጽላልን ንኡስ ዞባ ሎጎ ዓንሰባ ዝኣቱ ሓድሽ መስመር ብምኽፋት ብ12 ሚያዝያ መዓልታዊ ስሩዕ ኣገልግሎት ክህብ ጀሚሩ። እዚ ብርትዓዊ ዋጋ ተኸፊቱ ዘሎ መስመር ንነበርቲ ዓዲ ወርሒ ሰብ፣ ጽላልን ካልኦት ኣብቲ መስመርን ከባቢኡን ዝርከባ ቁሸታትን ደንበታትን ዘገልግል ምዃኑ ዝሓበረት ኣመሓዳሪት ምምሕዳር ከባቢ ጽላለ ወይዘሮ ምሕረት ወልደገብርኤል ዓቢ እፎይታ ከም ዝፈጥር ገሊጻ። እቲ ኣዝዩ ተበላሽዩ ዝነበረ መስመር ብኮሚቴ ምስራሕን ምጽጋንን ጽርግያታትን ንኡስ ዞባ ሎጎ ዓንሰባ ብማሽነሪታት ዝተደገፈ ጽገና ስለ ዝተገብረሉ ኩባንያ መጓዓዝያ ሓራት ኣገልግሎት ክህበሉ ከም ተወሰነ ክፍለጥ ተኻኢሉ ኣሎ። ነበርቲ ኣብ ዝሃቦ ሓበሬታ፣ ጥጡሕ ጽርግያ ብዘይምንባሩ ካብን ናብን ዝገብሮ ምንቅስቓሳት ክሽገሩ ምጽንሖም ብምጥቃስ፣ ቀጻልነት ናይ ተጀሚሩ ዘሎ ኣገልግሎት ንምርግጋጽ ካብኣቶም ዝሕተት ከማልኡ ዘለዎም ቅሩብነት ኣረጋጊጾም። ኣብቲ ንኡስ ዞባ መስመራት ኣስመራ ሓበላ፣ ኣስመራ ቀራናኩዶ ዴዳ፣ ኣስመራ መቐርካ ደቂ ሸሓይ፣ ኣስመራ ምለዛናይ ከምኡውን ኣስመራ ዓዲ ንኣምን ደቂ ዘርኡ ደርሰነይ ኣቐዲሙ ከም ተፈትሐ ይፍለጥ። ጽላለ ካብ ኣስመራ ንሸነኽ ምዕራብ ኣስታት 37 ኪሎ ሜተር ርሒቓ ትርከብ። ነበርቲ ሃይኮታ ብጉድለት ከባቢያዊ ጽሬት ዝኽሰቱ ተመሓላለፍቲ ሕማማት ንምግታእ ኣብ ምውሓስ ጽሬት ከባቢ ዘተኮረ ኣድማዒ ወፈራታት የሰላስሉ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ማዕረ ማዕረ እቲ ዘካይድዎ ዘለዉ ንጥፈታት ጥዕና ጠቀስ ኣስተምህሮታትን ጎስጓሳትን ቀጻልነት ክህልዎ ሓቲቶም። ዘሰላስልዎ ወፈራታት ኣብ ርእሲ እቲ ኣብ ምግታእ ተመሓላለፍቲ ሕማማት ዘለዎ ኣበርክቶ፣ ባህሊ ዓያይነት ናብ ንኣሽቱ ወለዶታት ንምምሕልላፍ እውን ኣስተዋጽኦ ስለ ዘለዎ፣ ኣወዳድብኡ እናወርጸጸ ምስ ዝኸይድ ዝበለጸ ውጽኢት ከም ዝርከቦ ገሊጾም። ኣብ ዓዲ ዃላ ንኣተኣላልያ ግዳያት ኣእምሮኣውን ምዕባለኣውን ስንክልና ዝምልከት ኣስተምህሮ ብ10 ሚያዝያ ተዋሂቡ። ኣብ ሆስፒታል ዓዲ ዃላ ሓኪም ስነ ኣእምሮ ኣቶ ያዕቆብ ሃይለ ንብድሆታት ኣተኣላልያ ግዳያት ኣእምሮኣውን ምዕባለኣውን ስንክልናን ስነ ፍልጠታዊ መፍትሒኦምን ዝምልከት ሰፊሕ መግለጺ ድሕሪ ምሃብ፣ ኣለይቲ ናይቶም ግዳያት ዝኾኑ ወለድን መቕርብን እቲ ዝምዝገብ ዘሎ ለውጢ ዘገምታዊ ስለ ዝኾነ ብዓቕሊ ክሕብሕብዎም ኣዘኻኺሩ። ሓላፊ ቤት ጽሕፈት ሚኒስትሪ ጥዕና ኣብቲ ንኡስ ዞባ ኣቶ ሲራክ ደባስ ብወገኑ፣ ተመሓላለፍቲ፣ ይቕሬታ፣ ተሳተፍቲ ንዝቐሰምዎ ፍልጠት ኣብ ተግባር ክሰርሕሉን ናብ ካልኦት ከሰጋግርዎን ትጽቢት ከም ዝግበር ብምጥቃስ፣ ሆስፒታል ዓዲ ዃላ ንግዳያት ክሕግዝ ድሉው ምዃኑ ሓቢሩ። ዝኸበርኩም ተኸታተልቲ፣ ቀጺሉ ዝቐርብ ዕለታዊ ዜና ሃገራት ወጻኢ እዩ። ድሕሪ እዛ ሓጻር መሰጋገሪ ሒዝናልኩም ክንምለስ ኢና። ምኽትል መራሒ ሽበራዊ ጉጅለ ዳዕሽ ኣብ ሶማልያ ብ14 ሚያዝያ ብመጥቃዕቲ ኣየር ከም ተቐትለ ንላዕለዎት ሰብ መዚ ጸጥታ ዞባ ፑንትላንድ ብምጥቃስ ማዕከናት ዜና ኣቃሊሐን። እቲ ዓብዱልሓኪም ድሕቆብ ዝተባህለ ካብ ቀንዲ መራሕቲ ዳዕሽ ኣብ ሶማልያ ዝኾነ ሽበራዊ ኣብ ልዕሊ ዝጓዓዘላ ዝነበረ መኪና ብዝተኻየደ መጥቃዕቲ ነፈርቲ ኲናት ኣሜሪካ ከም ተቐትለ እዩ ዝጋዋሕ ዘሎ። እቲ ሽበራዊ ሓደ ካብ ቀንዲ ሃንደስቲ ሽበራዊ መጥቃዕትታት ዳዕሽ ኣብ ሶማል ምንባሩ ይግለጽ። መንግስቲ ሶማል ብናይ ኣየር መጥቃዕቲ ኣሜሪካ ተሰንዩ ኣብ ልዕሊ መራሕትን ዕላማታትን ሽበራውያን ጉጅለታት መጥቃዕትታት ከካይድ እዚ ናይ ፈለማ ከም ዘይኮነ ጸብጻባት የነጽሩ። ፕሬዚደንት ዶናልድ ትራምፕ ምስ ፕሬዚደንት ሰሜን ኮርያ ሳልሳይ ርክብ ከካይድ ድሌት ከም ዘለዎ ኣፍሊጡ። ፕሬዚደንት ትራምፕ ዕለት እኳ እንተዘይጠቐሰ፣ እቲ ንጉዳይ ምዕናው ኒውክሌሳዊ መሳለጥያታትን ምልዓል ኣብ ልዕሊ ሰሜን ኮርያ ዝተበየነ እገዳታትን ብዝምልከት ኣብ ቀረባ ግዜ ርክብ ክካየድ ከም ዝደሊ ብ13 ሚያዝያ ብመንገዲ ናይ ትዊተር ገጻቱ ሓቢሩ። ኣሜሪካ ኣብ ልዕሊ ሰሜን ኮርያ ዘለዋ ርድኢት ክትቅይሮ ዝጸውዐ ፕሬዚደንት ኪም ጆን ኡን፣ ፕሬዚደንት ትራምፕ ነቲ ናይ ዘተ ግዜ ከነጽር ጸዊዑ ኣሎ። ኣብ መንጎ ክልቲኦም መራሕቲ ሳልሳይ ርክብ ክካየድ ከም ዝኽእል ክግለጽ ከሎ፣ ፕሬዚደንት ደቡብ ኮርያ ሙን ጃይ ኢን ነቲ ጉዳይ ብዝምልከት ብ11ን 12ን ሚያዝያ ምስ ፕሬዚደንት ትራምፕ ኣብ ከተማ ዋሽንግተን ድሕሪ ዘካየዶ ርክብ እዩ። በዚ ድማ እቲ ርክብ ኣብ መንጎ ኣሜሪካን ሰሜን ኮርያን ዝተጀመረ ዲፕሎማስያዊ ምዕባለታት ክቕጽል እወታዊ ተርኡ ተጻዊቱ ክኸውን ከም ዝኽእል ይእመት። ኣብ ወርሒ ሰነ 2018 ኣብ ሲንጋፖር ኣብ ዘካየድዎ ቀዳማይ ርክብ ኣብ ስምምዕ ዝበጽሑ ፕሬዚደንት ትራምፕን ኪም ጆን ኡንን ዝሓለፈ ወርሒ ለካቲት 2019 ኣብ ቪየትናማዊት ከተማ ሃኖይ ዝገበርዎ ተመሳሳሊ ርክብ ግና ብዘይምርድዳእ እዩ ተበቲኑ። ብሰንኪ እቲ ዘይዕዉት ርክብ ብኸፊል ተስፋ ተረኺብዎ ዝጸንሐ ቅልውላው ሓውሲ ደሴት ኮርያ ናብ ዝነበሮ ከይምለስ ተንተንቲ ስግኣቶም ክገልጹ ጸኒሖም እዮም። ቻይናን ጃፓንን ቁጠባውን ንግዳውን ሽርክነተን ከደንፍዓ ተረዳዲአን። እዚ ቁጠባዊ ምርድዳእ ላዕለዎት ሰብ መዚ ክልቲአን ሃገራት ሎሚ 14 ሚያዝያ ኣብ ከተማ ቤይጂን ቻይና ኣብ ዘካየድዎ ርክብ እዩ ተበጺሑ። እተን ሃገራት ብፍላይ ኣብ ኤሌክትሪካዊ ኣቑሑ፣ ፍርያት ቀመማትን ዓለባን ዝጸንሐን ንግዳዊ ምልውዋጥ ብዕጽፊ ከዕብይኦ ምዃነን ኣብቲ ርክብ ገሊጸን ኣለዋ። ብመሰረት ጸብጻባት ንግዳዊ ምልውዋጥ ክልቲአን ሃገራት ኣብ 2018 ጥራይ ልዕሊ 230 ቢልዮን ዶላር በጺሑ ምንባሩ፣ ካብ ናይ 2017 ድማ ብ8 ሚእታዊት ከም ዝዓበየ ተፈሊጡ። እቲ ንግዳዊ ኣሃዝ ኣብዚ ዓመት እዚ ካብቲ ዝነበሮ ክዛይድ ከም ዝኽእል ክኢላታት ቁጠባ ናይተን ሃገራት ይእምቱ። ቻይና ብደረጃ ዓለም ዝዓበየት መሻርኽቲ ንግዲ ጃፓን ክትከውን ከላ፣ ጃፓን ድማ ሓምሸይቲ ዝዓበየት መሻርኽቲ ቻይና እያ። ዩክሬን ኣብዚ ዓመት እዚ ካብ ዘካየደቶም ወተሃደራዊ ልምምዳት ዝዓበየ ምዃኑ ዝተገልጸ ብ13 ሚያዝያ ኣካይዳ። ኣብዚ ኣብ ምብራቓዊ ሸነኽ እታ ሃገር ዝተኻየደ ልምምድ ሓደስቲ ዘመናውያን ነፈርቲ ውግእ ከም ተሳተፋ ዝሕብሩ ናይ ቀረባ ተዓዘብቲ፣ ቀንዲ ዕላምኡ ካብ ሩስያ ክመጽእ ንዝኽእል ተጻብኦታት ንምምካት ምዃኑ ገሊጾም። ወተሃደራዊ ምንቅስቓስ ኪዳን ሰሜን ኣትላንቲክ ኔቶ ኣብ ጎረባብታ ሻቕሎት ከም ዝፈጠረላ እትገልጽ ሩስያ፣ ኣብዚ ሳልስቲ እዚ ኣብ ባሕሪ ባልቲክ ልምምድ ሓይሊ ባሕሪ ከም ዘካየደት ጸብጻባት ይጠቕሱ። ብክልቲአን ሃገራት ዝካየድ ዘሎ ልምምዳት ነቲ ኣብ መንጎን ዘሎ ዘይምቅዳው መሊሱ ከጋድዶ ከም ዝኽእል ወታደራውያን ተንተንቲ ይገልጹ። ኣብ ደቡባዊ ክፋል ሕቡራት መንግስታት ኣሜሪካ ተኸሲቱ ዘሎ ዝናብ ዝተሓወሶ ህቦብላዊ ንፋስ ሰብኣውን ንዋታውን ክሳራታት ኣውሪዱ። በቲ ባህርያዊ ሓደጋ ብውሕዱ ክልተ ሰባት ከም ዝሞቱን ብርክት ዝበሉ ከም ዝቖሰሉን ዝሓበሩ ሰብ መዚ ኣሜሪካ ኣብ ትሕተ ቅርፂ እውን ከቢድ ዕንወት ከም ዝወረደ ገሊፆም። ክፍላተ ሃገር ቴክሳስ፣ ሚሲሲፒ፣ ኒውዚላንድ፣ ኣርካንሳስን ሕልፊ ካልእ ከባቢታት ዝተሃስያ ምዃነን ዝጠቐሱ ጸብጻባት ብውሕዱ 140,000 ስድራ ቤታት ብዘይ ሓይሊ ኤሌክትሪክ ተሪፈን ምህላወን ኣረዲኦም። በቲ ሓደጋ ንዝተሃስዩ ግዳያት ንምርዳእ ሰፊሕ ስርሒት እኳ ይካየድ እንተሎ፣ እቲ ሓደጋ ብዘይምህዱ እቲ መስርሕ ይሰናኸል ከም ዘሎ ተፈሊጡ። እቲ ተፈጥራዊ ሓደጋ ናብ ካልእ ከባቢታት ኣሜሪካ ከይልሕም ክኢላታት ሜትሮሎጂ ስጋቶም ገሊፆም ኣለዉ። ፖሊስ ደቡብ ኣፍሪቃ ብዘይሕጋዊ ኣገባብ ዝተኣከበ ቀርኒ ሓርሽ ሒዞም ዝተረኽቡ ክልተ ሰባት ኣብ ትሕቲ ቀይዲ ከም ዘእተወ ሓቢሩ። እቶም ኣብ ዘይሕጋዊ ምስግጋር ኣካላት እንስሳታት ዘገዳም ዝተዋፈሩ ገበነኛታት 167 ዝተፈላለየ ዓቐን ዘለዎ ቀርኒ ሓርሽ ሒዞም ኣብ ዝጓዓዘሉ ዝነበሩ ብሓይልታት ጸጥታ ኣብ ትሕቲ ቀይዲ ከም ዝኣተዉ እዩ ዝግለጽ ዘሎ። ኣቐዲሙ ካብ ዝተተሓዘ ተመሳሳሊ ኣካላት እንስሳ ዘገዳም ዝበዝሐ ምዃኑ ዝተገልጸ ቀርኒ ሓሪሽ ናብ ሃገራት ኤስያ የምርሕ ምንባሩ ከም ተረጋገጸ ተሓቢሩ። ኣብ ባህላዊ ፍወሳ ዝውዕል ቀርኒ ሓሪሽ ኣብ ሃገራት ኤስያ ን1 ኪሎ ግራም ክሳብ 60,000 ዶላር ብምብጽሑ ንመጠን ሃድን እንስሳ ዘገዳም ብሓፈሻ ሓርሽን ሓራምዝን ኣፍሪቃ ድማ ብፍላይ ኣዕሪግዎ ከም ዘሎ እዩ ዝሕበር። ሃገራት ኤስያ ኣብ ምቁጽጻር ንግዲ ኣካላት እንስሳታት ዘገዳም ዝጻወትኦ ተራ ካሕይላ ተሪር ጻውዒት ይቐርበለን ከም ዘሎ ይግለጽ። ዝኸበርኩም ተኸታተልቲ፣ ነዚ ሰዓት እዚ ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ሰላም። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኤርትራ ኣብ ኣክራ ጋና ክካየድ ኣብ ዝቐነየ ግጥማት ሰደቓ ቴኒስ መንእሰያት ኣፍሪቃ ትሕቲ 21 ዓመት ብምስታፍ ኣተባባዒ ውፅኢት ኣመዝጊባ። ኣብዚ ግጥማት ኤርትራ ብመንገዲ መንእሰይ ዩኤል ሚካኤል ኣብ ናይ ንጽል ውድድራት ተሳቲፋ። ኣብዚ ፈለማ እዋን 20 ሃገራትን 180 ተወዳደርትን ዝተሳተፉሉ ውድድር ዩኤል ኣብ ቀዳመይቲ ውድድር ኣንጻር ተጻዋታይ ሴራልዮን እዩ ተወዳዲሩ። 11 ብ3፣ 11 ብ4፣ 11 ብ3 ብድምር 3 0 ክስዕር እንከሎ፣ ኣብ ካልኣይ ግጥሙ ኣንጻር ጋናዊ 3 ብ1፣ ኣብ ሳልሳይ ናይ ምድብ ጸወትኡ ኣንጻር ናይ ማውሪሽየስ ተጻዋታይ 3 ብ2 ብምዕዋት ናብ ዝቕጽል ናይ ብሉጻት 16 መድረኽ ሰጊሩ። ኣብ ናይ ብሉጻት 16 ግጥም ዩኤል ኣንጻር ቱኒዝያ ተጻዊቱ እዩ ገጢሙ። ኣብዚ ግጥም እዚ ክዕወት ስለ ዘይከኣለ ግን ናብ ርብዕ ፍጻመ ኣይሰገረን። ብድሕሪ እዚ ኣብ ዝቐጸለ ደረጃ ናይ መሓዝ ውድድር ግን ዩኤል ብዘርኣዮ ብሉጽ ብቕዓት 10ይ ተርታ ሒዙ ውድድሩ ፈጺሙ። ዩኤል ምስ ኣሰልጣኒኡ ኣሕመዲን መሓመድ ሓጎስ እዩ ኣብዚ ውድድር እዚ ተሳቲፉ ብሉጽ ብቕዓት ዘንጸባረቐ። ኤርትራዊ ኣትለት መርሃዊ ከሰተ ኣብ ኦስትርያ ኣብ ዝተኻየደ ሊንዝ ማራቶን ዝስሙ ውድድር ብምስታፍ ተዓዊቱ። ኣብዚ ንመበል 18 ግዜ ዝተኻየደ ውድድር መርሃዊ 2 ሰዓትን 09 ደቂቕን 06 ካልኢትን ግዜ ብምምዝጋብ ተዓዋቲ ክኸውን ክኢሉ። መርሃዊ ነቲ ብድሕሪኡ ካልኣይ ተርታ ዝሓዘ ዩጋንዳዊ ፌሊክስ ቺሞንጎስ ብ13 ካልኢት ክበልጾ እንከሎ፣ መርሃዊ ብመሰረት ዘመዝገቦ ግዜ ናይ ማራቶን ናይ ውልቁ ግዜ ኣመሓይሹ። ኤርትራዊ ሽወደናዊ ኣሌክሳንደር ኢሳቅ ትማሊ ሰንበት ብማልያታ ብልቓሕ ዝጻወተላ ዘሎ ክለብ ዊልያም ተወኪሉ ኣንጻር ፐክ ዝወሌ ኣብ ዘካየዶ ግጥም ሸቶ ኣመዝጊቡ። ኣብዚ ብዙሓት ኤርትራውያን ኣብ ሜዳ ተረኺቦም ባንዴራ ኤርትራ እንዳንበልበሉ ልዑል ሞራል ዝለገስሉ ግጥም ኣሌክሳንደር ሓንቲ ሸቶ ከመዝግብ እንከሎ ሓንቲ ናይ ፍጹም ቅላዕ ድማ ስሒቱ። ድሕሪ እቲ ግጥም ኣሌክሳንደር ናብቶም ኤርትራውያን ደገፍቲ ብምኻድ ሓጎሱ ብምግላጽ ድማ ብፍሉይ ማዕከናት ዜና ስፖርት ሆላንድ ስሒቡ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።